ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላም ቅሳነትን ክህበና እንዳተመነኹ፣ ሎማዓንቲ ኣብዚ ካብቲ ኣብ ከተማ ባዝል ካብቲ ደስ ዝብለኒ ቦታ መፅየ ኣለኹ። በዚ ብዙሕ ግዜ ዎክ ንገብር ጆርጅ፣ ከምኡ ድማ ስፖርት ከዓ ንግሆ ብፍላይ በዚ ቦታ እየ ዝጎይ ብዙሕ ግዜ። ሎማዓንቲ ከምቲ ወትሩ መዓልታት ዝትስኦ ንግሆ ተሲአ ግን ቁሩብ ስልችው ኢሉኒ ነይሩ። ሓደ ሓደ ግዜ ብምንታይ ትሕጎሱን ይጠፍኣካ፣ እንታይ ክትገብር ከም ዘለካ፣ እንታይ ክትሰርሕ ከም ዘለካ፣ ብዙሕ ነገራት ማለት እዩ። ካብ ዘስተውዓልክዎ ግን ብዙሕ ኣብ ገዛ ስልችው ኢሉኒ ጸኒሑ። ብፍላይ ካብቲ ኖርማል ትገብሮ፣ ንግሆ ተሲእካ ዓራትካ ጽፍ ኣቢልካ፣ ገዛኻ ጽርያ ጽርያ ኣቢልካ ትንክፍ ትንክፍ ንላዕሊ ማለት እዩ። ዋላ ብዙሕ እንተዘይጥሪኻዮ፣ ልዕሊ ኩሉ ግን ትስእ ኢልካ ዓራትካ ምንጻፍካ፣ ከምኡ ድማ ተሲእካ ነብስኻ ተሓጺብካ ዘለካ ቁሩብ ፍሬሽ ትገብራ ነዛ ነብስኻ። እዚ ኩሉ ከምኡ እንዳገበርኩ ከለኹ ግን ኣዝዩ ክብድ ኢሉኒ ነይሩ ሓቂ ምዝራብ። ደገ ምስ ወጻኹ ግን ንፋስ ምስ ተሃረምኩ፣ ጥዕምቲ ጸሓይ ኣላ ኸኣ ኣብ ባዝል፣ ቁሩብ ንፋስ ኣለዎ ግን ጥዑም ጸሓይ ደስ ትብለካ። ውጽእ ኢለ ዎክ ክገብር ምስ ጀመርኩ ናይ ብሓቂ ፍስሃ ተሰሚዕኒ። ደስ ኢሉኒ፣ ውሽጠይ እውን ሙሉእነት ተሰሚዕዎ። ሓደ ሓደ ግዜ ብምንታይ ንሕጎስ ኣይንፈልጥን ኢና፣ ከምዚ ክብሎ ዝጸናሕኩ። ዝተፈላለየ ነገራት ክንገብር ንደሊ ንሕጎስ፣ ዓበይቲ ነገራት ክንሰርሕ፣ ዓበይቲ ነገራት ክንገብር፣ ወይ ኣቑሑት ገዛና ክንቅይር፣ ወይ ገለ ገለ ክንገብር፣ ዘብረቕርቕ ነገራት ክንገዝእ ንሓስብ። ግን እሱ ጥራይ ኣይኮነን ሓጎስ ዝፈጥረልካ። ሓጎስ ብዝተፈላለየ መንገድታት ንእሽተይ ንእሽተይ ነገራት ጌርካ እውን ሓጎስ ይፈጥረልካ እዩ። ብፍላይ ብሓደ ኮይንካ ከዓ ዎክ ትገብር ተኮይንካ ምስ መጻምድትኻ። ኣብዚ ብዙሕ ግዜ ዝርኢ ሓበሻ ብዙሕ በዚ ከባቢ ዎክ ክገብሩ ኣይርእን እየ ሓቂ ንምዝራብ ማለት እዩ። ንምንታይ እዩ ግን I don't know። ብዙሕ ልምዲ ድዩ ዘይብሉ ኮይኑ እቲ ሰብ፣ ብዙሕ ዘይተገዳስነት ድዩ? ደቂ ተባዕትዮ ኣሕዋተይ፣ እዚኣ ከዓ ነቐፈታ ክበኩም እየ ንዓኹም ማለት እዩ። ብዝተኻእለና መጠን ነተን መጻምድትና ሒዝናየን ምሳና ዎክ ክገብራ፣ ክዘናግዓ፣ ሓድሽ ፍሬሽ ኣየር፣ ብፍላይ እኮ ፍሬሽ ኣየር ንኽወስዳ፣ ንኽዘናግዓ፣ ካብቲ ዝሓደረኦ ነገራት ውፅእ ኢለን ንኽዘናግዓ ሒዝናየን ክንከይድ፣ ብሓደ ክንከይድ፣ ዎክ ክንገብር፣ ብዙሕ ነገራት ኢኻ፣ እንታይ ዝበሃል፣ ነንሕድካ ሸር ትገብር፣ ነንሕድካ ካብቲ ዝሓደርካዮ፣ ካብቲ ዘለኻዮ እንታይ ክትቅይር ኣለካ፣ እንታይ ክትገብር ኣለካ፣ ንድመጽእ እንታይ እንታይ ፕላናት ክትገብር ኣለካ፣ ቆልዑት ኣለካ፣ ምስ ናይ ቆልዑትካ፣ ናይ ኩልኻ ነገራት ክትገብር ትኽእል ኢኻ። በይንና ወፂናሲ ወይ ምስ ኣዕሩኽትና፣ ምስ ኣወዳት፣ ብዙሕ ግዜ ምስ ኣወዳት፣ ኣወዳት ነወዳት ይርእየ፣ ሰብኣይን ሰበይትን ግን ብዙሕ ግዜ ኣየጋጥሙንን እዮም። ስለዚ ብዝተኻእለና መጠን ሒዝናየን ክንከይድ፣ ምሳና ክነዘናግዐን፣ ክነዛውረን፣ ምስ ደቅና ኩሉ ክንገብር በዚ ኣጋጣሚ ይሓተኩም። ካልእ ነዚኣ ክብል ደሊ፣ ጆርጅ፣ ሎማዓንቲ ገለ ሓሳብ ኣለካ ድዩ? ንእሽተይ ነዞም ኣሕዋትና ብዛዕባ ሓጎስ ርኢኻኒ ከዓ እንተይ ሰልችኒ ገዛ ምትሳእ ስኢነ ነይረ። እዚ ኩሉ እንዳገበርኩ ምዃነ ኣብየኒ ነይሩ። እስከ ገለ በለና ኢኻ። ንእሽተይ ሓጎስ ብዝተፈላለየ ነገራት ክትገልጾ ትኽእል ኢኻ። መግለጺ ሓጎስ እሱ ጥራይ ኣይኮነን፣ ግን ንስኻ ንዓና ቲፕስ ክትበና ኢለ እየ፣ ንዓይ እውን ትርእየኒ ስለ ዝነበርካ። ያ፣ ዎክ ምግባር ጽቡቕ እዩ። So፣ ብሓፈሻ ናትኪ ኣድቫይስ ይኣኽሎ። ኣነ ብዙሕ ግዜ ስለ ዝህብ ናትኪ ኣድቫይስ እዮም ዝያዳ ከስተማቕሩ ዝኽእሉ። So፣ እቲ ዝበልክዮ ኩሉ፣ ኩልኻ ኣይኮነን ዘድልየካ፣ ውሑድ ንሓደ መዓልቲ ሓንቲ እያ ትኣኽለካ። ያ። So፣ ያ፣ ርእዮም እዚ ጽባቐ፣ ግድን ዘረባ ዘየድልዮ ጽባቐ እውን ስለ ዘሎ። ናይ ብሓቂ እዚ ይመስል ጽባቐ ናይ ባዝል። ሓቂ ዘረባ ኣብዚ ቦታ ካብቲ ኣዝዩ ደስ ዝብለኒ ኣብ ባዝል፣ ኣብ ብዙሕ ሰብ ካብ ዝተፈላለየ ቦታታት መጺኡ ኣብዚ ዎክ ክገብር በዚ ራይን፣ ዝተፈላለየ ዓይነት ቋንቋታት እውን ይስማዓሉ እዩ። እዚ ቦታ እዚ ኣዝየ ካብቲ ዝፈትዎ፣ ብዙሕ ግዜ በዚ ዝሕልፍ፣ ካብ ገዛና ከዓ ብዙሕ ርሑቕ ኣይኮነን። ዝተፈላለየ ቋንቋታት፣ ዝተፈላለዩ ዓይነት ሰባት ዝሓልፍሉ፣ ዎክ ዝገብሩሉ፣ ዝዘናግዕሉ ቦታታት እዩ። ብዙሕ እንዳሻይታት እውን ኣለዎ። ያ፣ ከምዚ ይመስል። ስልችው ኢልኩም ዘሎ ሰባት፣ ከምዛ ናተይ ሰልችኩም ዝነበረ፣ ብፍላይ ኣብ ገዛኹም፣ ኣነ ቁሩብ ከቢዳትኒ ነይራ ሓቂ ንምዝራብ። ሎማዓንቲ እንታይ ኮይነ ዘለኹ፣ እንታይ በቃ፣ ውዑይ ነገር ደይሰትኹ ድየ ኮይነ ኢለ፣ ውዑይ ነገር ሰትየ፣ ገለ ኩሉ ሓጺበ፣ ኣብዩኒ ነይሩ ምዃን፣ ግን ለካ ነብሰይሲ ነዚ ፍሬሽ ኣየር፣ ዘይተበከለ ኣየር ደልዩ እዩ። ዘይክፈለሉ ዋጋ ዘይክፈሎ ነገር ስለ ዝደልየ ስለ ዝናፍቐኒ እዩ። ምስ ረኸብኩዎ ከዓ ኦልሬዲ ጽቡቕ ተሰሚዕኒ። ንዓኹም ከዓ ብፍላይ ዝተፈላለየ ነገራት ከምዚ ሰልችኒ ክትብል ከለኻ ሓደ ሓደ ግዜ ዋ፣ ንስኻ ኸ ስልችወካ ድዩ ገለ ዝብለካ ሰብ ኣሎ። ዝተፈላለየ ነገራት ምስልችዋ፣ ዝተፈላለየ ነገራት ክመፀካ ክእል እዩ። ሕማቕ ኣደቃቕሳ ደቂስካ ወይ ከይደቀስካ ሓዲርካ፣ ስራሕ ኣቢካ ገለ ማለት እዩ። ስለዚ ሓድሽ ሓይሊ ንዓኹም ክሰደልኩም ከም ናተይ ክትኮኑ ተስፋ ገብር። እግዚኣብሔር ሰላም የብዝሓልና። ሰሰናይ እንዳበልኩ ከም ዝፅባቐ ናይ ባዝሊን ክገድፈኩም እየ። ሰሰናይ፣ ቻው።